ካብ ዛንታታ ካህሊል ጅብራን ሰላም ዝኸበርኩም ስድራ ሞዛይክ ባህሊ ከመይ ቀኒኹም? ሞዛይክ ባህሊ ትጅምራላ ሎሚ ካብ ዛንታታት ካህሊል ጅብራን ዝብል መደብ ክህልወና እዩ። ኣንጎሶም ተስፋ ሚካኤል ዝተርጎሞ ጅላንፎ እቲ ሓላሚ ካብ ዕለታት ሓንቲ መዓልቲ ናብ ዓባይ ከተማ ሸሪዓ ሓደ ሰብ መፀ። እዚ ሰብ እዚ ሓላማ እዩ። ብጀካ ዝተኸድኖ ክዳንን ሸኽላን ካልእ ሃብቲ የብሉን። ኣብቲ ቐንዲ ጐደና እናተዛወረን ከሎ ግርማ መገስን ጽባቐን ከተማ ሸሪዓ ንዝኾኑ ዓበይቲ ቤተ መቕደሳትን ቤተ መንግሥትን ህንጻታትን ብምግራም ደው እናበለ ይዕዘብ ነበረ። ሓሓሊፉ ንዝረኸቦም ሰባት ድማ ብዛዕባ እቲ ኸተማ ሓደ ሓደ ሕቶታት ይሓቶም ነበረ። እቲ ጸገም ግን ንሱ ንቋንቋም ኣይርድኦን እዩ፣ ንሳቶም እውን ንቋንቋ ይርድእዎን እዮም። ድሕሪ ፋዱስ ምስ ኮነ ናብ ሓደ ዓብ እንዳ መስተ ኣተወ። ብብጫ እምነ በረድ ዝተሰርሐ እዩ። ሰባት እቲ ውፅእ ክብሉ ይዕዘብ ነበረ። ክኣትዉ ከለዉ ኣይክልከሉ፣ ክወፁ ከለዉ ኣይክልከሉ። እዚ መሳለሚ ክኸውን ኣለዎ በለሞ ንሱ እውን ንውሽጢ ኣተወ። ኣብ ውሽጢ ምስ ኣተወ ዘጋጠሞ ጉድ ግን ካልእ ኮነ። ብርክት ዝበሉ ደቂ ተባዕትዮን ደቂ ኣንስትዮን ብሓባር ይበልዑን ይሰትዩን ይዘናግዑን ነበሩ። ዕሙር ሙዚቃ እውን ኣሎ። በለ ጅላንፎ እቲ ሓላሚ፣ እዚ ቤተ ጸሎት ኣይኮነን። በለ እዚ ወዲ ንጉሥ ንህዝቢ ዝቐርቦ ግብሪ ክኸውን ኣለዎ። ዝኾነ ኽብረ በዓል ኣሎ ማለት እዩ። ከምዚ ኢሉ እናሓሰበን ከሎ ሓደ ሰብ ናብኡ መፀ። ጅላንፎ እዚ ድማ ሓደ ካብ ኣገልገልቲ ወዲ ንጉሥ እዩ ኢሉ ገመተ። እቲ ኣገልጋሊ ናብ ጅላንፎ ጽግዕ ኢሉ ኮፍ ንኽብል ዓደሞ። ኮፍ በለ። ስጋን ጮማን ቀረበሉ። ሜስ ተቐድሐ። ዝተፈላለዩ ሽኮራዊ ኬካት እውን ተቐረበሉ። ጅላንፎ ምጸገበ ብድድ ብምባል ክወፅ ኢሉ ናብቲ ማዕጾ ገጹ ምሰበለ። ኣብቲ ማዕጾ ዝነበረ ክንዲገለ ዝኸውን ስሩዕ መልክዕ ዩኒፎርም ዝለበሰ ጸብደል ጎበዝ ደው ኣበሎ። እዚ ሰብ እዚ ወዲ ንጉሥ እዩ ማለት እዩ በለ ብልቡ። ጉንብሕ ኢሉ ኸዓ ኢድ ብምንሳ ንዝተገብረሉ እንግዶት ኣመስገነ። እቲ ዓጭቀል ጎበዝ ግን ዝኸበርካ ዓሚል ንዝተጠቐምካዮ ምግብን መስተን ሕሳብ ኣይከፈልካን በሎ። ጅላንፎ ግን ኣይተረድኦን። ደጊሙ እውን ልባዊ ምስጋና ኣቕረበሉ። ኣብዛ ህሙት እዚኣ እቲ ክንዲገለ ዝኸውን ጸብደል እቲ ጉዳይ ስለ ዘተሓሳሰቦ ንጅላንፎ ቕርብ ኢሉ ቀው ኢሉ ጠመቶ። ጋሻ ከም ዝኾነ ተረድኦ። ዝተኸድኖ ኽዳን እውን ዝበለየ እዩ። ንምግቢ ዝኽፈል ገንዘብ ከም ዘይብሉ ተሰወጦ። ኣእዳው ብምጥቓዕ ንኣርባዕተ ሓለውቲ እታ ኸተማ ጸውዖም። እቶም ኣርባዕተ ሓለውቲ እቲ ጸብደል ንዝነገሮም ድሕር ምስማዕ ንጅላንፎ ኣብ ማእከል ብምእታው ሒዞም መኸዱ። እቶም ክልተ ብየማን፣ እቶም ክልተ ድማ ብጸጋም እዮም። ጅላንፎ ንተመሳሳልነትን ጽባቐን ክዳኖም ልቢ በሎ፣ ደስ እውን በሎ። እዞም ሰባት እዚኦም በለ ብልቡ ክቡራት ሰባት እዮም ማለት እዩ። ምስኡ ነዊሕ መገዲ ምስ ተጓዕዙ ናብ መጋባእያ ዙፋን ኣተዉ። ሓላማይ ጅላንፎ ኣብ ቅድሚ ሓደ በዓል ግርማ መጎስ በዓል ነዊሕ ጭሕሚ ከም ንጉሥ ዝለበሰ ኣብ ዙፋኑ ኮፍ ኢሉ ረአየ። እዚ እቲ ንጉሥ ክኸውን ኣለዎ በለ ብውሽጡ። ኣብ ቅድሚኡ ብምቕራብ እውን ክብሪ ተሰምዖ። እቶም ሓለውቲ ነቲ ክቡር ዳኛ ብዛዕባ ሓላማይ ጅላንፎ ኣረድእዎ፣ ገበኑ እውን ገለጹሉ። ሓላማይ ጅላንፎ ኣብ ቅድሚኡ ሓደ በዓል ግርማ መጎስ በዓል ነዊሕ ጭሕሚ ከም ንጉሥ ዝለበሰ ኣብ ዙፋኑ ኮፍ ኢሉ ረአየ። እዚ እቲ ንጉሥ ክኸውን ኣለዎ በለ ብውሽጡ። ኣብ ቅድሚኡ ብምቕራብ እውን ክብሪ ተሰምዖ። እቶም ሓለውቲ ነቲ ክቡር ዳኛ ብዛዕባ ሓላማይ ጅላንፎ ኣረድእዎ፣ ገበኑ እውን ገለጹሉ። እቲ ዳኛ ድማ ክልተ ጠበቓታት ብምጽዋዕ እቲ ሓደ ንገበናት ጅላንፎ ብምምዝጋብ ክስ ክምስርት፣ እቲ ሓደ ድማ ክጣበቕሉ ኣዘዘ። እቶም ጠበቓታት ተኣዘዝዎ ድሕሪ ምፍጻሞም በብተራ ጉዳዮም ኣቕርቡ። ሓላማይ ጅላንፎ ግን ናይ እንቋዕ ድሓን መጻእኻ መደረ ዝገብሩ ዘለዉ ይመሲልዎ። ብልቡ ንሕያውነት እቲ ንጉሥ ኣመስገነ። ወዲ ንጉሥ ንዝገበረሉ እንጉደት ድማ
ሓጎሱ ብልቡ ገለጸ። ድሕርዚ ኣብ ልዕሊ ሓላማይ ጅላንፎ ፍርዲ ተዋህበ። እቲ ፍርዲ ድማ ዝርዝር በደሉ ዝሓዘ ኽታብ ኣብ ክሳዱን ጠልጢሉ ብፈረስ እንዳጋለበ ነታ ኸተማ ኽዞራ ነፋሕቲ ጥሩምባን ሰብ ታምቡሩን ድማ ቀቂድሙኡ ክኸዱን ዝብል ነበረ። እቲ ፍርዲ ከም ዝፍጸሙን ተገበረ። ሓላማይ ጅላንፎ ፈረስ ተወጢሑ ኣብታ ኸተማ ጋለበ። ድምፂ ጥሩምባን ከበሮን ሰምዑ ነበርቲ እታ ኸተማ ናብኡ መፁ። ሰሓቕዎን ኣላጐጹሉን፣ ህፃውንቲ እውን ደድሕርኡ እናሰዓቡባ ጨውሉ። ልቢ ሓላማይ ጅላንፎ ብባህታ ተመልአት። ነቶም ህንፃውንቲ ምስ ረኣየ ገጹ ብፍሽኽታ መልአ። ንዕኡ እቲ ኣብ ክሳዱ ተንጠልጠለ ኽታብ ብቲ ንጉስ ዘበርከተሉ ምልክት ክብሪ እዩ። እቲ ዝግበር ዝነበረ ስነ ስርዓት ንዕኡ ዝተገብረ በዓል እዩ። ብኸምዚ ዝበለ ኣገባብ እናጋለበን ከሎ ሃንደበት ከምኡ ሓደ ወዲ በረኻ ዝኾነ ሰብ ኣብቶም እኩባት ሰባት ረአየ። ልቡ ፍንጭሕ በለት። ዓዊሉ ድማ ነቲ ወዲ በረኻ ጸውዖ፣ ይህቲ ዓርከይ ንምዃኑ ኣበይ ኢና ዘለና? ልቢ ሰብ ዝፈትዋ ከምዚኣ ዝበለት ከተማ ርኢኻ ትፈልጥ ዶ? ከምዚ ዝበለት ቐባለ ጋሻ ፍሕሹ ገጹ ህዝቢ ኸ ኣጋጢሙካ ይፈልጥ ዶ? ሃንደበት መንገዲ ድዘምጾ ጋሻ ኣብ ቤተ መንግስቲ ንጉስ ኣእትዩ ምግብን መሲን ዝእንግድ ህዝቢ ወዲ ንጉስ ዓርክኻ ከም ዝኸውን ዝገብር ህዝቢ ርኢኻ ዶ ትፈልጥ? ዝተኸበረ ንጉስ ኣብ ክሳድ ጋሻ ክቡር ዝኾነ መዘከርታ ዝገብረሉን ሃገርን ህዝብን ታ ኸተማ ንውዕው ኣቀባብላ ከም ዝወፅእ ዝግበረላ ኸተማ ኮቶ ኣበይ ይርከብ? ወየ ወዲ በረኻ ግን ዋላ ሓንቲ መልሲ ይሃበን። ብምግራም ፍሽኽ ብምባልን ቀስ ገይሩ ርእሱ ብምንቕናቕን ምልክት ገበረሉ። ደንጺዎን ገሪምዎን ገዲፍዎ ኸደ። ሓላማይ ጅላንፎ ግን ብኹርዓት ክሳዱ ቕንዐ። ኣዒንቱ ውሕጅ ብርሃን ወሓጠን። ቀደም ዘበን ብጎቦታት ኣብ ዝተኸበበት ከበሰታይ ዓዲ ዝነብር ሓደ ሓረስታይ ነበረ። ፈላጣት ቅርጽ ብዝኾኑ ጥንታውያን ቀራጾ ዝተሰርሐ ዕድመ ጸገበ ሓወልቲ እውን ነበሮ። እቲ ሓወልቲ ኣብ ቀጽሪ እቲ ሓረስታይ ንብዙሕ ዓመታት ቁልቁል ኣፉ ተደፊኡ ብሳዕሪ ተጐቢኡ ነቲ ሓረስታይ ኣይኮኖን ዶኸጨንቖ ብዛዕባ እንታይነቱ እውን ሓሲቡ ይፈልጥን። ካብ ዕለታት ሓንቲ መዓልቲ ካብ ከተማ ናብ ዓዲ ዝመጽእ ሓደ ዝተማሃረ ሰብ ብኣፍ ደገ ገዛት ሓረስታይ እናሓለፈ ከሎ ነቲ ጥንታዊ ሓወልቲ ርእዩ ብምድናቕን ብምግራምን ነቲ ሓረስታይ ሸጦ እንተ ደኣ ኾይኑ ሓተቶ። እቲ ሓረስታይ ካዕካዕ ኢሉ ድሕር ምስሓቕ፣ ነዚ ዘይረብሕ ግኡዝ ረሳሕ እምኒ መን ክገዝኦ ወደይ? ግዳ ዝገዝእ ሰብ ንኽረክብ ጸሎት ግበረለይ ብምባል ተዋዘየ። እቲ ዝተማሃረ ኸተመኛ ኣነ ኽገዝአ ብምባል ገዘ ምንካበሎ። እቲ ሓረስታይ ነቲ ገዛኣይ ከም ባሃምን ሃላይ እናቖጸረ እቲ ኣብ ኣፍ ደገ ገዝኡ ወዲቑ ዓቕሉ ዘጽብበሉ ዝነበረ ግኡዝ እምኒ ስለ ዝተለዓለሉ ብልቢ ተሓጒሱ ንኣምላኹ እናመስገነ ሸጠሉ። እቲ ሓወልቲ ኣብ ዝባን ሓርማዝ ተጻዒኑ ናብ ከተማ ተወሰደ። ድሕሪ ብዙሕ መዓልታት እቲ ኣብ ጎቦታት ዝነብር ከበሰታይ ሓረስታይ ሓንቲ መዓልቲ ናብ ከተማ ኸይዱ እናተዛወረን ከሎ ኣብ ፊት ሓደ ኣዳራሽ ዝተኣከበ ብዙሕ ህዝቢ ረአየ እሞ ነቲ ኩነታት ንምርኣይ ምስቲ ህዝቢ ተጸንበረ። ሓደ ሰብ ብዓውታ ምልክት የስምዕ ነበረ። ኣብ መላ ዓለም ኣዝዩ ዘደንቕን ዘገርምን ብውሕልነት ዝተቐረጸ ሓወልቲ ብኣዒንትኹም ንምርኣይ ናብ ዝምጹ ነዚ ዓብ ውፅኢት ጥንታዊ ጥበብ ዝኾነ ቅርሲ ካብ ዘመን ናብ ዘመን ተሰጋጊሩ ናብ ዝወለዱ እዚ ዝበጽሐን ንቐጻሊ እውን ዕድመ ኸየባላሸዎ ንዝቕጽልን እጹብ ድንቂ ሓወልቲ ብጽሕዎ መእተው ዋጋ ኽልተ ቕርሺ ጥራይ እናበለ የወዓውዕ። ነዚ ምልክታ ዝሰምዐ እቲ ኸበሰታይ ሓረስታይ እውን ከመይ ዝኣመሰልዎ ነገር ይኸውን ብምባል ኣነ እውን ክርእዮ ኣለኒ ኢሉ ክልተ ቕርሺ ኸፊ ኢሉ ኣተወ። እቲ ሓረስታይ ንዓዒንቱ ምእማን ሰኣነን። ለካ እቲ ኽልተ ቕርሺ ኸፊ ኢሉ ዝረኣዮ ሓወልቲ እቲ ንሱ ብሓንቲ ቕርሺ ዝሸጠሉ ሓወልቲ እዩ ነይሩ። ኣብ ሓደ ጫፍ ኣብ ሓደ ጎቦ ኣብ ዝነበረ ኸውሒ ንስርን ዘማራይ ዑፍን ሃንደበት ምስ ተራኸቡ እቲ ዑፍ
فلما ناي كبر سلام تقربه كما يحدير كحلقة بله ات نسر نتعوف بعين عقات نات امته حفسن قوتت بزبل دمسن عرقا بولو اتن اشتو زمارا يعوف سلام تقوب مقصال صدرا دحان كم زخونن كل نقر صبوك كم زخونن تصفى قبر حلقة اسعبه ات نسري دحاني نانتاي كين خوني الكايخة نموخانو نحنا نسرتات نقاو سعواف كم زخونن نحنا قدمنا خي تزاربنا نساخ تزارب كم زي تخلنا يتفلت انديخة بولو اتن اشتو زمارا يعوف بوغنو انا دا قال لكا مشكلة تينا حادة صدرا ايناي لقى ابزاهم موتزي ات نسري اعين تفتتت نابلن نتعوف بعين صلات نات امتن نتايل كانتا دون قرو نعين نسغان حادة صدرا ايخم زبلا من الدخايو اتن اشتو زمارا يعوف دما زوكو بزحزة زارب نگر يبولون كم تنسخات تقبرو انا ونبرريه كابز بتو ساخد ما انا وترو نازم بركو حقوسي نخالوت فطراتون بمزمره يحقوسومي اسخاغن وين غزار اسخاي تحقوس وين خالوت اي تحقوس كابا خازر كف الصحا يلن انت اي خند زز زارو بكا زلو بولو اتنسري بحرقان تبارعه دومو فلحه بحرقان ناندده نتزمارا عفكو صرفو كاجمره حقوسن حقوسن دي خاز بلكا انت دقيق عبوي فطرت بز شليح عفي حنساب مزلاد دكا اسركا هم زي ركبا يتفلط انديها كند اغري ون زي تاكل بزي مدب استسرح كادر باي فطرت انا بلا عين تفتيتو تصقعو كنت اد زي بولوتن اشتو زماراي عوف بدد بمبال اب زبان تنسر تسقيلو كنتيتو خنص يلو جمره اتنسري بحرقانن هلخن نديدو كابتا خوحو تسيو نلعلي ازيو بمبرار بولعو الفتنات نابتحت تنوته اتن اشتعوف بنفاس غيرو كابلي علقو نمدر بايت حساب جن كمز حاسو بيكون اللون فتينو فتينو مخانمس ابيو اتن اشتعوف احوزل انكولو ابتاز نبرا قوحي عالبه ابزق زيزي ابتخب ابز نبرا حدا اباقو بيه نتخونتات تعذيبو سحاق بسحاق كونه نزبانو النام فرفره نبعاتو خساب زر اخ سحاق انكالو اتي بمد فارو التقوط عن اسر الرعاي مو انتا ماو الكاب حمد كتقوساس تنبر قوساس فترت تايد ديخا ايزا سحاق كازولو بولو كم ايزا يسحاق انت حالقا كم ايزا يسحاق اسخا فرسكو ان كان اشتعوفك قالبكا كولو كم ايزا يسحاق بولو اتنسري بحرقان غاره صراحه يبلكان دي ورنيا اذا اباينا بحوين زلو غداي بيت تسبيو زقتو كا نغير يلن ابزي ملكتك كا غداي بيت سباي تؤتو عسان بارن صمبلاليعن عاده بعلقني سباي فرس سرغلا مغعازيا تسقيلونا خدن كلو اب غون خوفن زبله سباي تتمتا قدم حجي فلطا سلاز نبره سلامتا دحر ملو واطوم نتا سبيت نازنا غعن مخاد بمدلاي حدا حدا دس زبلو زانتاتات كعللا جمره اتوم زانتاتات غلي اوم ناتو درساتات كونو كلو اتوم ستروف دما درساتات كالو اسبات يم نيروم اتبعال قني حدا زانتانا نغران كلو نتا سبيت لكا دقاس دخام حيزوا تعازيرو نيريو زقو عازلو زنبرو سرقلا حاندبت قل تمتميلو دو مسبلة اتاسا بيتي حاندبت تبرابرت مو بحاك ازبلكا نزانتا يوناسن عسان بارن صبو جيركا احاقليز كايو ناي بحاك ازنقاكا بلوتو اتبعال كنية بمقرام مبيتنا انو كوب زعبات عادة عمبابان صنبلالي عيني خزون تول كسانيحي بلا عادة معالتي اور حملي حانت زلالا سعري نقرب صلال دعرو كم زبالتو نموخانو سلم انتايخا عارف كازي تقمت نابي امان تساقام زوازاو زكازو اللون تايو سفا عفعنا بالكاسك السلامة ياي تزرق اللي تاواي قبر ابزق زيزي اتدعرو سقابو يلي انا يكون كون اسكن لعلي قنعي الكرأي حانساب نمعراب حانساب نمراق بنفاس زنك اسا اسعاب قرب كولو ايو انا دي مسيلوكي اسكن لعلقن علك رأي اتاس عري ناب سماي مستمتت نتقرب رأيته
ብልባ ድማ ካባይ ንዝበልፅ ሳዕሪ ስለምንታይ ርእየ ቅንዕ እንተ ዘይብል መሓሸኒ በለት። እተን ክልተ ግጥምታት ቅድሚ ብርክት ዝበለ ዓመታት ናብ ኣቴን ሳብ ዝወስድ መንገዲ ክልተ ጸሓፍቲ ግጥምን ቅኔን ተራኸቡ። ብዛዕባ ሃለዋቶም ድሕሪ ምትሕትታቶም ዳግማይ ክራኸቡ ምኽኣሎም ዝተሰምዖም ሓጎስ ምስ ተገላለጹ እቲ ሓደ ጸሓፊ ሓተተ። ሕራ ይበል ድሕሪ ምፍላይና እንታይ ሓድሽ ጸሓፍካዮ ነገር ኣሎ? ምስ ክራርከ ኸመይ ኢልኩም ኣለኹም? ከመይ ሓጊኹም? እቲ ኻልኣይ ጸሓፊ ኸኣ ካብ ኩለን ግጥምታት ነታ ዝዓበየትን ዝበለጸትን ለዘበን የጽሒፈ ወዲ እያ። ይገርመካ እዩ ኣብ ግሪኽ ካብ ተጻሕፉ ግጥምታት እታ መዋደድ እተዘይርከባ ጥበባዊት ስራሕ እያ። ነቲ ሓያል ኣምላኽ ንዘይውደዎስ ዝጸሓፍኳ ግጥሚ እያ። ፎካስ ግጥሚ ኸይትመስለካ ኣዝያ ኸባድ ግጥሚ እያ ኢሉ ካብቲ ዝተኸድኖ ነዊሕ ካቦት ዝተጠቕለለ ጽሑፍ ብራና ኣውፂኡ እዚኣ እያ ከምብበልካ እየ። ናብቲ ጽላል ገረብ ንኺድ እሞ ከምብበልካ እየ ንኺድ ዶ በሎ። ኣብ ትሕቲ እታ ገረብ ብምዃን ነታ ግጥሚ ኣንበበሉ ኣዝያ ነዋሕ እያ። እቲ ጸሓፊ ድማ ብንጹህ ልባዊ ስምዒት ኣድናቖቱ ገለጸሉ። ናይ ብሓቂ ዓባይን ጽብቕትን ግጥሚ እያ። ንዘመናት ህያው ኮይና ትነብር እያ። በዛ ግጥሚ እዚ ኣቢሉ ድማ ስምካን ዝናኻ እናተወደሰ ኽነብር እዩ በሎ። እቲ በዓል ቅንየን ገጣማይን ግጥሙ ስሚዑ ውዳሲኡ ድሕሪ ምቕባሉ ብዙሕ ተገዳስነት ብዘይብሉ ዘራርባ ንምዃኑ ስኻ ኸ ካብ ንፈላለን ነጀው እንታይ ጸሓፍካይ ሓድሽ ነገር ኣሎ ብምባል ሓተቶ። እቲ ኻልኣይ ጸሓፊ ድማ ሓንቲ ንእስ ዝበለት ግጥሚ ኽጽሕፍ ፈቲነ። ኣብ ኣፍ ደገ ገዛይ ብዛዕባ ዝጻወት ህፃን ተዘንቱ በዓልቲ 8 መስመር ግጥሚ እያ በለሞ ነታ በዓልቲ 8 መስመር ግጥሚ ኣንበበሉ። እቲ ጸሓፊ ነታ ግጥሚ ምስ ሰምዓ ክሳብ ክንዲ ዝሕማቕ ኣይኮነትን ድሓን እያ መቸም በሎን ተፈላለዩ። እንሆ ሎሚ ድሕሪ 2000 ዓመታት እታ በዓልቲ 8 መስመር ግጥሚ ብዅሉ ቋንቋታት እትንበብን ብፍቕሪ እትፍቶን ደስ እትብልን ግጥሚ ኾነት። እታ ነዋሕ ግጥሚ ግን ዋላ እኳ ዘመናት ተሳገረት ካብ ቤተ መጻሕፍትን ኣንደበት ምሁራትን ኣይትጥፋእን ኣይትረሳዕን እምበር ተነባቢትን ተፈታዊትን ክትከውን ግን ናይ ከኣለትን። ዝኸበርኩም ስድራ ሞዛይክ ባህሊ ካብ ዛንታታት ካሊል ጅብራን ዝቐረበ ጽሑፍ ኣብዝ ተዛዚሙሎ። ኣብ ዝቕጽል ካልእ ትሕዝቶ ሒዝና ክሳብ ንቐርብ ተቋጺርኩም ኣይበለና ኣብ ዘለናዮ ሰላምን ጥዕናን ኣንጐሶም ተስፋ ምካኤል። Ah.